ካብ ስድራ ቤተይ ሃገረይ ዝበለት ኣደ። ኣዴና ሓዋ ሓጂ ዑመር ገሸሽ እተዘንትዎ ዛንታ ንዝሰምዕ ሰብ ዝተፈላለየ ስምዒት ክሓድሮ ይኽእል። ኩሉ እቲ ብሃገራዊ ስምዒት ተደሪኻ ምእንቲ ሃገር ዝፈጸመቶ ቅያታት ንሓደ ሃገሩን ናጽነቱን ዝጨበጠን ኣብ ዝሑል ምቹኡን ሃዋሁ ኮፍ ዝበለን ደስታ ናጽነት ዘስተማቐረን ዜጋ ዕሽነት ክመስሎ ይኽእል ይኸውን። ገሊኡ እውን ኣደ በዓልቲ ሓዳር እትፍጽሞ ሓልዮት ደቃን ሓዳራን ዘይብላ ክመስሎ ይኽእል እዩ። ንሃገሩን ክብረቱን ዘጥፍአ፣ ብዘይ ሃገር ክብረት ከም ዘየለ ሕሰምን ስደትን ዘስተማቐረ ዜጋ ግን፣ ነቲ ጓል ሓጂ እተዘንትዎ ዛንታ ክርዕሞን ክቕበሎን ግዜ ኣይወስደሉን እዩ። ብዝኾነ፣ ባዕልኹም ምእንቲ ሚዛንን ፍርድን ክትህብዎ፣ ካብ ቃላት ኣዴና ሓዋ ሓጂ ስምዕዎ። ሰላም፣ ከመይ ትኾኑ ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔትወርክ? ርሑስ ቅንያት ናጽነት እንዳበልና፣ ብምኽንያት 30 ዓመት ናጽነትና ፍልይ ዝበለ ትሕዝቶ ሒዝናልኩም ቀሪብና ኣለና። ካብ ከተማ ኣስመራ 26 ኪሎ ሜትር ርሒቓ ኣብ እትርከብ ከተማ ንፋሲት ኢና እንርከብ። ስድራ ቤት ኣደይ ሓዋ ሓጂ። እዛ ስድራ እዚኣ ናጽነት ዘራኸበታ ስድራ ቤት እያ። እቲ ታሪኻ ኸኣ ኣዝዩ መሳጥን ፍልይ ዝበለን እዩ። ንምክትታልኩም ብኽብሪ እናዓደምና፣ ምስ ኣደይ ሓዋ ሓጂ ኣብ ገዝአን እነካይዶ ዕላል ንጅምር ኣለና። ኣደይ ሓዋ፣ እንቋዕ ናብ 30 ዓመት ናጽነት ኣብጽሓና፣ ኣብጽሓክን እናበልና፣ እቲ ታሪኽክን ኣበርክቶኽን ኣብ ሰውራ ብዙሕ ሰብ ይፈልጦ እዩ። ብፍሉይ ግን ሎሚ ኣብዚ መናህና መደብ ዓዲምናክን ዘለና ንምትእስሳር ክኾነና መታን፣ ህይወት ኣብ ማይ ሓባር ከመይ ነይራ? ኣይዋ፣ ህይወት ኣብ ማይ ሓባር መራ ሽግር ነይሩ። ሰብ ይቕተል ነይሩ፣ ሰብ ይሕረድ ነይሩ፣ ሰብ ጋሻ ካብ ካልእ ቦታ ዝመጽእ ተጨውዩ ይስደድ ነይሩ። ኣበይ ከም ዝኣቱ ፍለጥ ኣይነበረን። በዚሲ ሰብ ኩሎም ደልይዎም ነይሮም። በዓል ሰብኣየ፣ በዓል ሳላሕ ኣዳላ፣ ብዙሓት ነይሮም። ተሓባበርቲ ስለ ዝነበሩ ምስ ደቅና፣ እዚኦም ኩሉ ሻዕ ኣብ መዝገብ ኣትዮም ነይሮም። መዝገብ ስለ ዝኣተዩ፣ እቲ ንባብ ክንበብ ከሎ፣ ሽዕኡ በስ እንታ ሽሙ ጌርና ገዛውትና ውስን ኢሉ ስለ ዝነበረ፣ ካብቲ ገዛውትና ትሕቲኦም ገይሮምና። ክቆጻጸሩና፣ ትህቡ ኣለኹም፣ ትሽዱ ኣለኹም ኢሎም ክቆጻጸሩና ኣብ ትሕቲኦም ገይሮምና። ኣብ ትሕቲኦም ነይርና። ምስኡ ድማ ነቲ ሰብኣየ ብዙሕ ደልይዎ ነይሮም። ንሕና ከ እንታይ ክንገብር? ምሽ ይኸይድ እዚ ሰብኣይ ይመጽእ፣ ግን ተርፍ እዩ ንብል ኣይነበርናን። ግን ናይ ረቢ ዓቢ እዩ፣ ኣልሓምዱልላህ፣ ተሪፉ ሰብኣይ። ሕጂ ብኹሉ ደልይዎ ስለ ዝነበሩ፣ ንሕና ከ ነይራ ሰበይቲ ነይራ ጥቓና። እዛ ሰበይቲ እዚኣ ወዳ ነይሩ ሓደ፣ እዚ ወዳ ከታተሎ ነይሩ። እዚ ወዳ ተኸታቲልዎ ካብ ክመጽእ ከሎ ንሱ እቲ ሸቃላይ ይውዕል ክምምለስ፣ ሰብኣየ ከ ኣብቲ ጃርዲን ይኸይድ ተቐቢሎሞ። ክቅበልዎ ከለዉ፣ በዓል እዚኣቶም እዮም ከምዚ ትገብሩ ዘለዉ ኢሎም ወፊሮም ነይሮም። ክምለሱ ከለዉ ሰብኣይ በሎ ኣዳጉሞ ኢሎሞ። እቲ ወዲ ከ ወዲ ማማ የሹ ኣምሓራ እዩ። እውይ፣ እዚሲ ኣቦይ እድሪስ ጎረቤተይ እዩ ኢሉ ሕቑፍ ኣቢልዎ። ትፈልጦ ድኻ? እዎ፣ ፈልጦ። ከላስ፣ ብሳላ እዚ ወዲ እዚ፣ እዚ ሰብኣየ ተሪፉ፣ መዓልቲ ግን ኣይኣኸለትን። ኣብ ኩሉ ድማ ይከታተልዎ ነይሮም። ክከታተሉ ከለዉ ግን ብዝኾነ ንኹሉ ሰብ እዩ፣ ንኹሉ ሰብ ማሓባር። ሕጂ ይህቡ ተሓባበርቲ ነይሮም፣ በዓል ሰብኣየ ተሓባበርቲ ከለዉ ይጸሓፉ ነይሮም ኣብቲ ውሽጢ። ንሶም ኣይፈለጡን፣ ግን ምስቲ ኣምሓራ ዝጸሓፉ ነይሮም። ኩሎም ተመዝጊቦም፣ መዝጊቦሞም፣ ምስ መዝገብዎም ተነቢባ እታ ወረቐት። እታ ወረቐት ምስ ተነበበት ሰማዒ ረኺባ እታ ወረቐት። ሰማዒ ምስ ረኸበት፣ ኣቱም ሰባት፣ ሃያ ከምዝን ከምዝን ተጻሒፍኩም ትድለዩ ኣለኹም። ሕጂ ነፍሰይ ኣውጽኣኒ ዝብል ነፍሱ የውጽእ። ወሰብከ ይሕረድ፣ ይቕተል፣ ሽግር፣ መራ ሽግር፣ ብዙሕ ሽግር ነይሩ። ሽግር ንሕናሲ ንወጽእ ኢና፣ ኣብዚኣ ንሕወስ ኣይበልናን። ግን ኣልሓምዱሊላህ ሳላ ደቅና፣ ሳላ ረቢ ኣብዚኣ በጺሕና። ጽቡቕ። ሕጂ ናበይ ንኺድ? ካብ ማይ ሓባር ወጺእኩም ኣለኹም። ኣብ መሓባር ወፂእኩም ናበይ ኢኹም ኣቢልኩም? ኣብ መሓባር ወፂና ንዓላ ኣቢልና። ሕራይ። ኣብ ዓላ ካብ መሓባር ምስ ወፃና ኣብ መንጎ መንጎ ኣነ፣ ሰብ ኩሉ ወፂኡ፣ ኣነ ተሪፈ። ኣነ ምስ ተረፍኩ ኣብ መንጎ መንጎ ምስ በፃሕኩ እቲ ዓዲ ይፈለጥክዎን፣ እቲ ገዛውቲ ይፈለጥክዎን። ሕጂ ኣዛብእ ተቐቢለናኒ። ኣዛብእ ምስ ተቐበላኒ፣ እዛ ማማይ ሓቂፈ ነይረ። እዛ ማማይ በዚኣ ሒዘያ፣ በዚኣ ሒዘያ። ካልኣይ ሓንቲ ነቑያ፣ ሓንቲ መፂኣትኒ፣ ሓንቲ ድማ በዚኣ ሒዘያ። ብሓንሳእ ምስዘን ኣዛብእ ከድና። ንኸይድ ከሎና ገዛ ጸኒሓትኒ። በስ እስከ ክበልዓኒ እየን። ካብ ዝበልዓኒ ሲ ኣሕሰን ኣብዚኣ ክድቅሰለን ኢለ ደቂሰ። ምስ ደቀስኩ ኣዛብእ ኮፍ ኢለን። ኮፍ ምስ በላ፣ ደሓን ኢለ ገጸይ ዓሚተ፣ ገጸይ ምስ ዓመትኩ ኮፍ ኢለን ምሳይ። ሓዊ ርእየ። ሓዊ ምስ ረኣኹ ጠዋል ኣብተን ሓዊ ኸይደ። ኣብተን ሓዊ ምስ ከድኩ ሰበይቲ መጺኣትኒ፣ ሓዋ ትብለኒ፣ እሂ። ላላ፣ ኣነ ብላ ኣበይ ርእየ እታ ዓራት ተዓጻፊት ምስ ረኣኹ፣ ኣላ፣ እተን ኣዛብእ እንተ ዝበልዓኒ ምሓሻ ኢለ። ግን መዓልተይ ኣኸለትን። ውሽጢ ምስ ኣተኹ ቆልውዕ ጸኒሖምኒ። ቆልውዕ ምስ ጸንሑና፣ እቶም ቆልዑት፣ "እዛ ዓዲ ኣበይ ዓዲ እዩ? እዛ ዓዲ ካዴን፣ ካዴን እዩ። ዓላ ካዴን እዩ" ኢሎምኒ። መርሓባ። ኣበኣይ፣ ብኡ ቢለ ሰበይቲ ውሰደኒ። ዋ፣ ኣነስ ኣይወስደክን፣ በጃኺ ክጆ፣ ክጆ ድማ ካብቲ ቆልዑት ወሲደዋ፣ ክጆ ኣብኣ ክኸይድ ኢለ። ክጆ ምስ ከድኩ፣ ንዒ በሊ ከብጽሓኪ ኢላትኒ፣ ሰበይቲ ኣብጺሓትኒ። ኣብጺሓትኒ፣ ንዓላ ኣቲና፣ ካብ ዓላ ምስልንያ ነይሩ ናይቲ ዓዲ፣ ኣብኡ ኣብጺሖምና። ጽቡቕ። ሕጂ እዚ እቲ ሓፈሻዊ እዩ እዚ። ሓራይ። ናብ ሳሕል ኣቲኹም ኣለኹም፣ ናብ ደብዓት። ናብኡ ንኺድ ሕጂ። እቲ ታሪኽ ከኣ ኣብኡ መሳጢ ስለ ዝኾነ። ኣብ ደብዓት ዝነበረ ህይወት እንታይ ይመስል ነይሩ፣ ኣደይ ሓዋ? ደብዓትሲ ሓያላት ደቅና፣ ብርቱዓት ደቅና ስለ ዝረኸብና እምበር፣ ትሽዓተ ብሄራት እየን ጸኒሐናና። እዚአን ትሽዓተ ብሄራት፣ ኣብኡ ኩሉ እቲ ሰብ ግን ብሓቦ ብጅግንነት በቦታና፣ በቦታና ሒዞምና። ሕጂ እቲ ሰብሲ ሓክሊ ነይሩ፣ እስካሉ መንቀረሽ ነይራ፣ ዶክተር ኣሕመድ ሓጂ ነይሩ። ዶክተር ኣሕመድ ሓጂ ነይሮም። እዚኦም እቲ ዶክተር ኣሕመድ ሓጂ ሓኪም ነይሩ። ይከላከሉና፣ ወንሕና ኣብ ሽርን እውን ምስኣቶም ኣብ ኩሉ ንሕወስ፣ ደሓር ቆልዑት ንደሊ፣ እቶም ቆልዑት ትምህርቲ ክነእትዎም ኢሎምና። መርሓባ፣ ይእተዉ። ቆልዑት ትምህርቲ ክኣትዉ ከለዉ፣ ስዒዳ 6 ዓመት ነይራ፣ ስዒዳ ከይዳ። ስዒዳ ኣፋኒና፣ ካልኣይ ብስዒዳ ምስ ኣፋናና፣ ካልኣይ ድማ ቆልዑት ተባሂሉ። ፋይድ ነይሩ፣ ፋይድ ስኑ ርእዮም፣ ስነይ ሰረፈን ኢሎም። ስነይ ሰረፈን እዚ ወዲ እዚ ኢሎም መሊሶሞ። ኢዱ ኣብ እዝኑ ኣይበጽሓትን ኢሎም መሊሶሞ። እንደገና ካልኣይ መጺኦም። ካልኣይ ምስ መጹ ርእዮሞ፣ እዚ ወዲ እዚ ከም ተቐደሙሉ ሓንቲ ኣይመለሰን፣ ኣይንወስዶን ኢና። ንዓ በል ኢለዮ ኣቦኡ። ትበገስ መኺና። ምስ ተበገሰት ክንሰቕሎ ኢና እዚ ቆልዓ። ኸላስ፣ ሕራይ ኢሉ ሰብኣይ ብክልተ እዝኑ፣ ንሱ ብርእሱ፣ መኪና ምስ ተበገሰት፣ ንሱ ብእዝኑ፣ ኣነ ብክልተ እግሩ ንደርብዮ። ሃየ፣ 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 ሃየ ተባሂልና መኪና ደርቢናዮ። መኪና ክንደርብዮ ከለና 4 ዓመት ነይሩ። ንሶም መትረፍ ኢሎምና። ከይዱ ምስ ከዱሲ ፍርቂ ለይቲ ሓሳብ ኣትዩኒ። ዋ፣ እዚ ወደይሲ ካልኦት ኣብ ወረቐት ኣትዮም። እዚ ወደይሲ ኣብ ወረቐት ዘይኣተወ ኢለ ሓሳብ ገይረ። መጽእ ኣለኹ ሓቶም፣ ኣብሽሪ ክንሓተልኪ ኢና ኢሎምኒ። ሓቲቶም፣ እዚ ወዲ እዚ ንእሽቶ ኮይኑ ጻወት ኣሎ፣ ነጻውቶ ኣለና፣ ጽቡቕ ኣሎ ቆልዓ፣ ኣብሽሪ ኢሎምኒ። ኸላስ፣ ሽዕኡ ሄሌን ትበሃል ነይራ ሓኪም፣ ንሳ ኣዕብያቶ። ንሳ ኣዕብያቶ፣ እዚ ቆልዓ እዚ ዓብዩ፣ ማሻላ፣ ምስ ስዒዳን ፋይድን ብሓንሳዕ ኮይኖም ኣብ ቤት ትምህርቲ ሰውራ መሃሩ ነይሮም። ንሕና ከ ንኸይድ ቤት ትምህርቲ ሰውራ፣ ሰብኡት ይኸዱ፣ ዕንጨይቲ ፍልጹሎም፣ ይሕግዝዎም። እንደገና ሰብኡት ይኸዱ፣ እኽሊ ዓጽዱ፣ ድኾነ ይሕግዙ ነይሮም። ሰብኡት ይሕግዝ ነይሩ፣ ንሕና ኣንስቲ ድማ ብኽእለትና ንሕግዝ ነይርና። ኩሉ ይሕግዝ ነይሩ። ብዝያዳ ድማ እስካሉ መንቀረሽ መራዓ ነይራ። ኩሉ ሒዛቶ ነይራ። ኩሉ ሒዛቶ ነይራ። እንተ ሽሙ ይመጽእ፣ ንሓጽብ ክዳን፣ ኩሉ ትህበና፣ ኩሉ ኣሳሊጥና። ውሽግር ግን ማራ ነይሩ። ግን ብርቱዓት ህዝባዊ ግንባር ስለ ዝረኸብና፣ ሓንቲ ዝጎደለ ብነፋሪት የለን፣ ሓንቲ ዝጎደለ ብእንተ ሽሙ ካብ ተዳብዓት ኣኮይ መኺና ሰዲዱለይ። መኺና ንዒ፣ መኺና ሰዲደልኩ ኣለኹ ኢሉኒ። ኣነ ከይለዮን ሰብኣየ። እዞም ደቅና ለይትን መዓልትን ምሳና ተቓሊሶም፣ እንሻላ መገዲ ዓድና ፈጥረልና ኣብ ዓድና ንኸይድ ንምለስ። መኺና ብጥርሓ ተመሊሳ፣ ንሕና ብሰለስተ መኪና መሊኦም ንምሓባር መሊሶም። ኣብኡ ሕማቕ ኣጋጢምና። ካብ ኣስመራ ሃውን ሰዱልና። ሙሉእ ወሰብ ከላስ ሕንፍሽፍሽ ነይርዎ። ምስዚ ሕንፍሽፍሽ ድማ ህዝብና ተቓላሳይ እንተ ሽሙ ኣይበለን። እንጀራ ንስንክት ንሰድድ። ማሻላ ነይሩ። ሕጂ ግን ተዓብ፣ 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 ተዓብ ነይሩ። ሽግር መራ ነይሩ ሽግር። ከላስ ካብኡ ንንየው ደቅና ሒዞምና መሊስኩም ንስደት ኣምሪሕኩም? መሊስና፣ እንስሓብ ኾምናሉ መሊስና ስደት ተመሊስና። ስደት ምስ ተመለስና ድማ ወከዛግር እትዮምና። ኣብ ወከዛግር ኣዕሪፍና ከረን እትዮምና። ካብ ከረን ኣዕሪፍና ኣብ መካይን ገይሮም ንናቕፋ ሰዲዶም። ካብ ናቕፋ ድማ ንሕና እንዳ ድሪስ ፋይድ ትብገሱ ትደልዮ ኣለኹም ትብገሱ ተባሂልና መርሓባ ኢልና በርሱዳን ኣቲና። በርሱዳን ምስ ኣተና ኸላስ ኣብኡ ንሰርሕ ነይርና። ወረቐት ሂቦምና ጽሒፎም እድሪስ ፋይድ መርባዕ 1፣ ሓዋ ሓጂ ዕመር መርባዕ 6 ተባሂለ። ኸላስ ምስ ደቂ ኣንስትዮ ቁሩብ ኣፋፈኖ ስለ ዝነበረኒ፣ ማሻላ ምስ ደቂ ኣንስትዮ ዳቦ ቆሎ ንገብር፣ ሻሂ ንሸይጥ፣ ወርሓዊ ነዋጽእ። ብጣዕሚ፣ ብጣዕሚ ተቓሊስና ኢና ክሳዕ ዝኣኸለና። ጽቡቕ። እዚ ሕጂ ኣብ ፖርት ሱዳን ዝነበረ ቃልሲ ንናጽነት እዩ። ኣይወ፣ ንናጽነት። ጽቡቕ። ዳሕራይ ኣብ ፖርት ሱዳን በዓል ቤትክን ማለት እዩ፣ ኣላህ ይርሓሞም ኣቦ ኢድሪስ፣ ካብ መስጊድ ተሰጒጎም ይበሃል። ኣቦኻ፣ ከመይ እዩ? ሕጂ ኣነ ይኸይድ በዛ መክሮፉነ ይዛረብ፣ ወንወደብ፣ ወከምዚ ንስራሕ ዓድና ክንምለስ፣ ዓዲ ክብረትን እያ፣ ሕሽመትን እያ። ብዘይ ዓዲ ሓንቲ እንተሽሙ የብልናን። ክንምለስ ዓድና ንስራሕ፣ ክንምለስ ዓድና ነብል ስለ ዝብል፣ እዚ ንሰበይቱ ደይኣለየ ኣብ መስጊድ ኣይሰግድን እዩ ኢሎም ሰዲዶሞ። ምስ ሰደድዎ ድማ ኣይሓመቁን፣ እቶም ንዓና ዝመስሉ ምስግዶም ገይሮም ኣብ ምስግዶም ዝሰግዱ ነይሮም። እንታይ ኢልክን ሽዑ ንስኽን? ብሰንከይ ሰብኣየይ? በሰንከይ እዩ ከምኡ ኮይኑ። ጽቡቕ። ዳሕራይ ናብ ሓምድ ወድኽን ምስ ሓመመ፣ ክንዲ ንዕኡ ተኣልያ ዝያዳ ስራሕ ናይ ሰውራ ኢኽን መሪጽክን። ኣይዋ። ከመይ ነይሩ? እንታይ ይመስለካ ኣሎ? በዚኣ ካብ ሓደ ቆልዓ ሙሉእ ሃገር ትዓቢ። ካብዚ እዚ ቆልዓ እዚ ሲ ካብኡ ሙሉእ ሃገር ትዓቢ ኢልና፣ በስ ንሕና እዚ ቆልዓ እንታይ ክንገብሮ? ሓዋ እሂ፣ እዚ ቆልዓ መውት ኣሎ፣ እንታይ ክንገብሮ? ስምዓኒ፣ እዚ ቆልዓ እዘን ጎረባብትና ረኣያለይ ክልብለን ኢለ፣ እዚ ቆልዓ ኣብ ሞት እዩ ዘሎ፣ በስ ሓቢጡ፣ እዋ ሓቢጡ። ሕጂ እንታይ ክንገብሮ እሞ? ቁሩብ እስከ ንረዳዳእ፣ ንረዳዳእ። ኣነ ግን ኣነ እዚ ኩሉ ዝበጽሓኩ ሳላ ሰብኣይ። ሰብኣይ ብጀካ ደላይ ዓዲ ካልእ ኣይነበረን። ኣብሽሪ፣ ደደለኽዮ ኪድ ብለኒ ነይሩ። ንሳ እያ ንዓይ ዓዊታትኒ። ሕጂ ኸላስ ከብኣ ጽንሕ ኢልና ተማኺርና፣ መሸም ህይወት ዓባይ እያ። ተማኺርና እንታይ ክንገብር ኢልና፣ እዛ ሻሸይ ጻዕዳ ክበኪ እየ ኢሉኒ። ጨና ጌርናላ፣ ወጨርቂ መርቂ ጌርናላ፣ ምእንቲ ተን ኣንስቲ ዝመጻ ክዓራርያልና። ኣብኣ ገዲፍና፣ እስከ ንስኻ ትረፍ። ዋ፣ ኣነ ኣይተርፍን። መግነዚ እዩ ማለት እዩ። መግነዚ እዩ እቲ ጨርቂ። መግነዚ እወ። መግነዚ ድሓር ሕብእ ኣቢልና ኣብቲ ትሕቲኡ ጌርናዮ። መሸም መጽየን ሃሰውሰው ከይብላ። ንሱ ኣብ ሞት እዩ ተቐሪቡ ዘሎ። መጽየን ሃሰውሰው ከይብላ ኣብኣ ከለዋ ሻሹ ጻዕዳ ወጨርቂ ጨና ጥርሙዝ። ሽዑኡ ወዲ 2 ዓመት ነይሩ። 2 ዓመት ነይሩ። ሕጂ እንታይ እሞ እንታይ ይሓይሽ ሕጂ ክንነግረን ከለና፣ እዚ ቁልዓ እዚ ገዲፎም ከመይ ከዱ ኣለዉ ክብሉና እዮም። በል ኣነ ክነግረካ፣ ንስኻ ኪድ ደሞዝ በል፣ ሰርሕ ነይሩ፣ ንስኻ ደሞዝ ክወስድ እየ በል። ኣነ ከ ናይ ሕባጥ ፋውስ ኣሎ፣ ኣብ ከምዚ ሕክምና ስለ ዝበሉኒ፣ ናይ ሕባጥ ፋውስ ከምጽእ እየ፣ የምክን ረብል ዓለሚን እንድሕር መሲሉለይ ኢለየን። ውይ መርሓባ መርሓባ ኢለናኒ። ዓባይ ሰበይቲ ነይራ፣ ዓባይ ሰበይቲ ነይራ። መጺኣ ኣርእየያ፣ እቲ መገነዘ የርኣኽዋን፣ በስ ረኣይለይ ኢለያ። ከድና፣ ኣነ ስርሐይ ኣሳሊጠ፣ ንሱ ስርሑ ኣሳሊጡ፣ መጺና። መጸና ቆልዓ ከምታ ዝበለ ጸኒሑ። ወኸላስ ማሻል፣ ከምኡ እንዳበልና፣ ከምኡ እንዳበልና ንሕና ንቃለስ፣ ወዚ ቆልዓ ከም ዝብል፣ ኣልሓምድልላ፣ ቆልዓ ረብል ዓለሚን ይርእየልካ፣ ይርእየልካ እንድዩ ረቢ፣ ብጻዕዳ ዝኸይድ ጻዕዳ ረክብ። ንሕና ብጀካ ንዓድና ካልእ ኣይነበረናን። ቆልዓ ብረብል ዓለሚን ሓውዩ። ቆልዓ ሓውዩ፣ ማሻላ፣ ሎሚ ተመርዕዩ፣ ሕጂ ተመርዕዩ፣ ሰሪሑ የብልዓኒ ኣሎ። ኣይዋ፣ ሰሪሑ የብልዓኒ ኣሎ። እዚኣ ብጣዕሚ፣ ብጣዕሚ ተሐጉሰኒ። ምንታይ መስለካ? ዓዲ ክብርቲ። ብዘይ ዓዲ ካልእ የለን። ጽቡቕ። ሕጂ ደሓን፣ እንቋዕ እቲ ፈሪሄ ጸኒሐ ኣነ ሓምሲ ኣልሓምዱሊላህ። ከምኡ ኢሉ ምስ ገደፍክኖስ ሎሚ እሱ ኮይኑ መልዓሊኽን ማለት እዩ። ጽቡቕ። ኣብ ፖርት ሱዳን ተሳትፎ ናይ ደቂ ኣንስትዮ ኣብ ሰውራ ከመይ ነይሩ? ኣይዋ፣ ተሳትፎ ናይ ደቂ ኣንስትዮ ብጣዕሚ ጽቡቕ ነይሩ። ብጀካ ዓደይ ካልእ ኣይነበሮን እቲ ህዝብና። እቲ ህዝብና ናብ ህዝባዊ ግንባር ዝጽጋዕ ዓደይ ጥራይ እዩ ዝብል ነይሩ። ንሕና ድማ ምስቲ ህዝቢ እንታይ ሽሙ ንገብር ነይርና። እንደገና ተረንሲስ ንኸይድ ክዳን ናይ ደቅና ንሓጽብ። ተረንሲስ ክዳን ናይ ደቅና ንሓጽብ፣ ፌስታ ናይ ደቂ ኣንስትዮ ክኸውን ቅድም ኣብኡ ንገብር ነይርና ኣብቲ ዓዲ። ፌስታ ድማ ንመጺእ ነይረን ብዙሓት ምሳይ፣ በዓል ኣደ ጀምዕ ፍዴል፣ ዜነብ ካካይ፣ ከጂጃ ትርንቲ ዓብደላ፣ ሕጂ ድማ ባጽዕ ኣላ። ኩለን ምስአን ተመካኪርና ኩሉ ስርሓና ነሳልጥ ነይርና። እዛ ጓለይ እታ መጠረሽታ ምስ ተወለደት ድማ ብጣዕሚ ተረንሲስ እቶም ስንኩላት ብጣዕሚ ሓጊዞምኒ። ካብ ሕክምና ምስ ወጻኹ ኣብሽሪ ሓዋ ሃቡና ክንሓግዝ ባዕልና ንወስዳ፣ ጽቡቕ ትገብረልና ነይራ እዚኣ ኢሎም ምሳይ እንታይ ሽሙ ገብሩ ነይሮም። ኣልሓምድላ ጓለይ ሓውያትለይ፣ ጓል 7 ወርሒ ኮላ ወሊደያ ብዙሕ ተጻጊመ፣ ግን ኣልሓምድልላ። ሕጂ እቶም ደቅና ብጣዕሚ፣ ብጣዕሚ ሰምዑና ነይሮም። ንሕና ሕክምና ንደሊ ኣለና ክንብሎም ከለና፣ ጠዋሊ ኣብ ሰዋክና ዓባይ ሓኪም ገይሮምልና። ሕጂ ኣብኡ ንሕክም ምስቶም ሱዳን ሪጋ ንኸውን፣ ቅበሉና ሱዳን ንሕከም ነይርና። ዝተወፅዐ ሒዝናዮ ናብ ተረንሲስ ንከይድ። ተረንሲስ ባዕላቶም ሕክሙልና፣ የደቅሱልና፣ ካብ ደቅና ንወስድ። በዚ ስቶም ደቅና ተሓባበሩና ነይሮም ብጣዕሚ። እቲ ንሕና ንዓና ዝዓወተና ድማ ምትሕብባር ናይ ደቅና ሻዕብያ። ጽቡቕ። እዚ እቲ ተራ ናይ ደቂ ኣንስትዮ እዩ ኣብ ሱዳን ማለት እዩ፣ ኣብ ግዜ ሰውራ። እወ። ሕጂ ኣብ ካልእ ነጥቢ ምስ እንኸይድ፣ ኣብ ሱዳን ናይ በዓል ናይ ሰውራ ነይሩ፣ ኣብኡ ንክትሳተፋ ተባሂልክን ካብ ፖርት ሱዳን ንሜዳ ኣቲኽን ነይርክን። ከም ዝዕለል ድማ ኣብኡ ደቅኽን ኣብኡ እዮም ነይሮም። ናፍቖቶም ከውፅኡ ወይ ከዓ ናፍቖቶም ክገልፁ እውን ኣይከኣሉን። ቀልጢፍክን ኢኽን ግምጥል ኢልክን ናብቲ ዘምጻክን ጉዳይ ከይድክን እሞ፣ ከመይ ነይሩ እቲ ኩነታት እስከ ኣዕልለና። ኣይዋ፣ እዚኦም ሕጂ እንታይ ነይሩ ሽዕኡ ኣኬባ ኣሎ፣ ዓም ኣኬባ ተባሂልና። ሕጂ ኩላትኩም ሓፋሽ ውድባት ደበልኩም በር ሱዳን እዚ ሜዳ ክትኸዱ ኢኹም ተባሂልና። ኣንስቲ ሒዝና፣ ሓፋሽ ውድባት ንዓና ዝመስላ ሒዝና፣ መካይንና ጠዋሊ ሜዳ ወሪድና። ወሪድና፣ ሜዳ ምስ ወረድና፣ ኣኪባታት ብዙሕ ጸኒሑና። ኣብኡ ኣኪቦምና፣ ተኣኪብና፣ ኮብ ሸዓኣ ዝረኣናዮ ኣኬባ ኣዮበል ይበሃል ቦታ እዩ፣ ኔው እዩ። ንኣብኣ ዝረኣናዮ ብጣዕሚ ሓጊሱና። እወ። መካይን፣ ቆልዑት፣ ህዝቢ ተጋደልቲ፣ ህዝቢ ሓፋሽ ምስ ረኣና ብጣዕሚ፣ ብጣዕሚ ናጽነትና ከም ንረክብ ኣረጋጊጽክን። ብጣዕሚ ተሓጒስና ናጽነትና ከም ንረክብ ተዓዊትና። ተዓዊትና ኢልና በስ ድሕሪኡ ኣኬባና ወዲእና ተመሊስና። ክንምለስ ከለና እዚኦም ደቂ ቤት ትምህርቲ ሰውራ፣ ቤት ትምህርቲ ሰውራ ሓንሳዕ ደቅኩም ክትርእዩ ተባሂልና። መርሓባ። ከድና ሓንሳዕ ርእየ ኣነ ተመሊሲ። እተን ኣንስቲ መን ርኢኽን? መነ መን ጸኒሖምክን ሽዑ? ሽዑ ስዒዳን ፋይድ ጸኒሖምኒ። ስዒዳን ፋይድ ርእየ በስ ኣብኣ ተመሊስና። መካይን ጠጠው ኣቢልና ስለ ዝነበርና፣ ህዝቢ ሓቂፍና ስለ ዝነበርና ተመሊስና። ሕጂ እዞም ቆልዑት እዚኦም ማራ ኮይኖም፣ "ዋእ፣ እዚኣ ሰበይቲ መጺኣ ምስ ናፈቖትና፣ ምስ ገሌና" ኢሎም፣ ደሓር ኣንስቲ ኣለዋ ታሕቲ፣ ደቀን ክርእያ ካብ መካይን ተሪፈን ተባሂሉ፣ በዓል ስዒዳ ነብኦም መጺአን። ኣብኦም ምስ መጻ፣ "ወይ ማይ ትግባእ ሓዋ ገዲፋትኩም ከይዳ፣ ኣይ እማኩም ከይዳ፣ እማኩም" ምስ በልዎም ቆልዑት በኽዮም። እንደገና ናብታ ቦትኦም ተመሊሶም። ቦትኦም ምስ ተመለሱ፣ ሓር ከምዚ ከምዚ ደቅኺ ደሓን ደሓን፣ ደቀይ ንዓይ ኣለዉ። ጥራይ እዛ መሬት ናጻ ትኾነለይ እምበር ደዓርና ደቀይ ንዓይ ኣለዉ ኢለ በዚኣ ነበር ሱዳን ኣትየ፣ ካብ ሜዳ በር ሱዳን ኣትየ። ገዲፍክኖም ክትመጻ ሽዑ እንታይ ተሰሚዕክን ንስዒዳን ፋይድን ደቅኹምሲ? ውላድ ውላድ እንድዩ፣ ካብ ውላድ ግን ሃገር ትዓቢ። እቶም ደቅና ክቃለሱ ከለዉሲ ንሕና ምስ ቆልውዕ ክንተርፍ ኣይከውንን። ናላ ተመሊስና ወቆልዑት ገዲፍናዮም ክሳብ ሕጂ ዘክርዋ ስዒዳን ፋይድ ከምዚ ገይራ ገዲፋትና ብሉ ነገር ቆልዓ። ጽቡቕ። ከቢድ እዩ ብጣዕሚ ውላድካ ኣብ ሜዳ ገዲፍካዮ ምዃኒ። ውላድካ ገንዙለይ ክትብል፣ ውላድካ ከምዚ ገዲፍካዮ ክትኸይድ ከቢድ እዩ። ግን እንታይ እያ እዚኣ ብጣዕሚ ስሌማን ወደይ ሃገር ትዓቢ። እዚኣ ሰላም እዚኣ፣ እዚኣ ናጽነት እዚኣ ክንረክብ ሓርኮትኮት ንብል ነርና። ኣልሓምደላ ድማ ረኺብናያ። 30 ዓመት ንድሕሪት ክንመልሰክን፣ ኤርትራ ሓራ ወጺኣ ዝብል ዜና ምስ ሰማዕክን ከመይ ነይሩ ስምዒትክን? ከመይ ትገልጽኦ እቲ እዋንቲ? እታ መዓልቲ ሓራ ዝወጸት፣ ሓራ ወጺኣ ኤርትራ ምስ ተባሃልና፣ እታ መዓልቲ ናጽነት መራ ተሓጒስና። ሓጒስና ግን ጀጋኑ ደቅና መካይን ገይሮም ኣብ ሙሉእ ዓዲ ኣዛዊሮምና። ኣብ ሙሉእ ዓዲ ተበጊስና፣ ወኸላስ ኣብኡ ፌስታና ጌርና፣ ከም ስርዓት ዓቢ ፌስታ ጌርና። ዓቢ ፌስታ ጌርና፣ ድሕሪኡ ሃያ ተበገሱ፣ ምሳና ዝበሉና መካይን መሊኦም ኣምጺኦም ናብዚኣ። ሽዑ ኢኽን መጺኽን? ሽዑ መጺና። ሽዑ መጺና ዓድና ኣቲና። ኣብዚ ምስ መጻና፣ እቲ ከምቲ ዝበልኩካ ገዛ መሓባር እንዳበልና ኢና መጺና ንሕና። እወ፣ ካብኣ ስለ ዓድና፣ ዝወጻኹም። እወ፣ ዓድና እንዳበልና መጺና። እቲ ፈለማይ። ሕጂ ገዛውቲ ገለመለ ይረኸብናን፣ ከምኡ እቶም ምምሕዳራት ናይ መሓባርን ናብዚ ገዛ ደልዮም ገዛ ሂቦምና። ኣብ ገዛ ኣብዚ ኣቲና፣ ነፋሲት ድማ ብጣዕሚ ሓቂ ሓይሽ ጽቡቕ ተቐቢላትና። ነፋሲት ጽቡቕ ተቐቢላትና፣ ወደቀና ጽቡቕ ተቐቢሎምና። ተቐቢሎምና ኣብዚ ክዳውንትና ደይተርፍ፣ ዘይትና ደይተርፍ፣ ኩሉ ሽሻይና ሂቦምና። ኣብዚ ኣቲና፣ ማሕሙድ ዓዋታ እቲ ወደኮይ መጺኡ፣ "እሄ ሓዋ እንቋዕ ደሓን መጻእኪ" ኢሉኒ። "መርሓባ ማሕሙድ" ኢለዮ። "ገዛውትኹም ከብዚ መጺእኩም ገዛውትና ኣይጸንሓናን። ኣብሽሪ፣ ንመንግስትኺ መሬት ሃቡኒ በልዮም፣ ኣነ ገዛ ክሰርሓልኪ እየ" ኢሉኒ። መርሓባ ኢለ፣ ገዛ ደልየ ደልየ፣ "ኣብሽሪ፣ ገዛ ኣይኮነን ካልእ ንህበኪ" ኢሎምኒ ምምሕዳራት። ሕጂ ኣብዚ እንዳደለኹ ኣየነይቲ ገዛ፣ እዚ ቦታ ኩሉ ተታሒዙ ነይሩ፣ እዚኣ ረኺበ። እዚኣ ምስ ረኸብኩ ኣብዚኣ ሰሪሕና፣ ማሕሙድ ሰሪሑለይ፣ ሳላ ማሕሙድ ካብዚኣ ደቀይ ሓቒፈ፣ ደቀይ የምህር፣ ደቀይ ሳዋ ሰድድ፣ ደቀይ ተማሂሮም። ሕጂ እንታይ ይብል? ከዱ ከለዉ እዞም ቆልዑት ኣብሽሩ፣ ረባ ብዓድን በረኻ ሓደ እዩ። ሞት መጺኣቶ ኣይመውትን እዩ ሰብ። ደቀይ ማሻላ ተዓሊሞም። ሕጂ ክሳዕ ሎሚ እንታይ ይጽበ? እዛ መገዲ ሰላም ዓለይኩም ይጽበ። ወመጹኒ ሰላም ዓለይኩም ይብሉኒ ብረቢ። ጽቡቕ። ሕጂ ኣብቲ ናይ ሜዳ እቲ ኩሉ እቲ መስርሕ፣ ልዕሊ ሰብክን ማዕረ ሰብክን ደው ኢልክን፣ ሰውራ ኣብ ምዕዋት ዝለዓለ ተራን ኣበርክቶን ነይርክን። ደቅኽን እውን ኣብ ሜዳ ዝነበሩ ጽቡቕ ነገር፣ ብሰላም ኣትዮም ማለት እዩ። ኣልሓምዱሊላህ። ዳሕራይ እቶም ድሒሮም ካብ ስደት ናብ ዓድኹም ምስ ተመለስኩም ንኣሽቱ ዝነበራ ደቅኽን እውን ካብተን ቀዳሞት ኣብ ኣባል ካልኣይ ዙርያ ጓልክን ዘፋነኽን ኣደ ኢኽን። ሕጂ፣ ስለምንታይ ኢኽን ደቅኽን ናብ ሃገራዊ ኣገልግሎት ኣፋኒኽን? ኣይዋ፣ ብጣዕሚ። ንምንታይ ኣቦኦም ሃየ እዞም ደቀይ፣ ሃየ እዞም ደቀይ ይብል ነይሩ። ኣብ ዝኾነ ኣብ በረኻታት፣ ኣብ ዓዳ ዓዊትኒ፣ ኣብዚኣ ድማ ዓዊትኒ ሰብኣይ እዚ። እዞም ቆልዑት እዚኦም ክመሃሩ፣ እዚኦም ተማሂሮም፣ ሎሚ ንሃገሮም ኮይኖም፣ ንዓይ ኮይኖም። ንዚኣ ዓወት ክመሃሩለይ፣ ወ ንዓዶም ክኾኑ፣ ወ ንዓይ ክኾኑ፣ እዞም ቆልዑት እዚኦም በዚኣ ሰዲደዮም። ወኣልሓምዱልላህ፣ ክሳዕ ሕጂ፣ ሓሙሽተ እዮም። ድሕሪ ኣርባዕተ ነይሮም፣ እንደገና ድሕሪኦም እዛ ድብለካ ዘለኹ ርቕያ፣ ንዓኣ ድማ ሰዲደ። ንዓኣ ሰዲደ፣ ኣብኡ ነይሮም። ክሳዕ ሕጂ፣ ኣልሓምዱልላህ፣ ሃገርና፣ ሃገርና። ኣለዉ? ኣለዉ፣ ኣልሓምዱልላህ፣ ኩሎም ኣለዉ፣ ኣብዚ ሜዳ ኣለዉ። ጽቡቕ። ሓራይ፣ ሕጂ፣ ኣብ ደብዓት፣ ድሓር ድማ ኣብ ሱዳን፣ ትቕጽሎ ዝነበርክን ሃገራዊ ቃልሲ፣ ኣብዚ ኣብ ሓራ ኤርትራ ከመይ ቀጺልክኖ ድሓር ኣብዚ? ጠቒሙኒ ንዓይ። ብጣዕሚ፣ ብጣዕሚ። ኣብዚ ምስ ደቀና ኣብ ምምሕዳር፣ ኣብ ናይ ፖሊስ፣ ኣብ ናይ ሃማደኤ፣ ኣብ ናይ ህግደፍ፣ ኣብ ኩሉ ቃለስ ነይረ። ምስኡ ድማ ይሰዱኒ፣ ይመሃር፣ ይመጽእ፣ ወረቓቕተይ ሒዘ። ምስኡ ድማ በዚ ታሕቲ ሰዱኒ፣ ኣብዚ ተማሃሪ ሓው ኣብሉኒ። ምስኡ ድማ እዛ ኩላ ዓድታት ሰዱኒ። ክሳዕ ሕጂ ኣብ ጎኖ ደቀይ ኣለኹ። ዋላ ብዙሕ እንተዘይከኣልኩ፣ ኣብዚ ዓደይ ቆላሕታ ገብር። ኣብዚ ዓደይ ኣለኹ። ሕጂ ኣደይ ሓዋ፣ ምስቲ ሰውራ ክትተሓጋገዛ እንከለኽን፣ ተራ በዓል ቤትክን ከመይ ትገልጽኦ? ምኽንያቱ በዓል ቤት ኩሉ ግዜ ምስቲ ሃይማኖት፣ ምስቲ ባህሊ ኣተኣሳሲርካስ፣ ተራ ናይ ኣቦ ኢድሪስ ከመይ ምገለጽክንኦ? ተራ ናይ ኣቦ ካድሪ ጽቡቕ ነይሩ። ጽቡቕ ነይሩ፣ ንዕኡ ሰሪሑ ንዓይ ይስራሕኒ ነይሩ። እንደገና ንዕኡ ሰሪሑ ቆልዑት ኣብኦም ይሕግዘኒ ነይሩ። ቆልዑት ኣነ ኣብ ርእሲ ርእሲ እየ ዝወልድ ነይረ። ሕጂ እዞም ቆልዑት ገለ ሓቕፎም፣ ገለ ሓጽቦም፣ ገለ የብሎም፣ ኣነ ከይደ ከለኹ፣ ሓዋ፣ ዋላ ካባይሲ ናጻ ኢኺ፣ ወላ ዓሰብ እንተበሉ ክብለኒ ነይሩ። ብሳላ ሰብኣይ ብጣዕሚ፣ ብጣዕሚ ተቓሊሰ። ተቓሊሱ ኣቃሊሱኒ። ተረ ናይ ሰብኣይ ብሳላ ሰብኣየ ኣብዚ ዓወት እዚ በጺሐ። ሕጂ ድማ ክመውት ከሎ ሃየ ክሓተካ እንታይ እንታይ ኣለካ እንተበልክዎ፣ ሓዋ ኣብሺሪ፣ ንቀዳምነት ደቀይ ኣምሀርለይ። ደቀይ ኣምሂርኪ ኣብ ኩሉ ዓዶም ትሰድዮም፣ ንዓኪ ክኾኑ ንሃገሮም ይኾኑ። ወንስኺ ኣብታ ዝበሉኺ ኪዲ። በስ ሓደራ ብሃገር ኢሉኒ ኸይዱ። ቅድሚ ክንደይ ዓመት ዓሪፎም ተራሒሞም ኣቦይ እድሪስ? 10። 10? እዋ፣ 10። 10 ዓመት። 10 ዓመት። 20 ዓመት ናጽነት ርእዮሞ ክኾኑ ይኽእሉ እዮም ርእዩ፣ ማለት እዩ። ርእዩ፣ ርእዩ፣ ማሻላ። ጽቡቕ ነገር እዩ። ርእዩ፣ እወ። ርእዩ፣ ስዒዳን ፋይድ ድማ ኣመርዕዩ። ዋ፣ ዓቢ ነገር እዩ። እወ፣ ርእዩ። ፍረ ጻማኹምስ ርኢኹም ኢኹም? ፍረ ጻማና ረኺብና ኢና፣ ኣልሓምድላ። ወክሳዕ ሕጂ ድማ ክንረክብ ኢና። እሞ ኣብ መወዳእታ፣ ብምኽንያት 30 ዓመት ናጽነት እንዲና እዚ ቃለ መጠይቕ ነካይዶ ዘለና፣ ምሳኽን ኣደይ ሓዋ ታሪኽክን ብጣዕሚ ብዙሕ እዩ። ሕጽር ሕጽር ኣቢልና ኢና ተናኺፍናዮ። ኣብ መወዳእታ እንታይ ምበልክን? እንታይ መልእኽቲ ተሕልፋ ንህዝቢ ኤርትራ፣ ኣብ ውሽጢ ይኹን ኣብ ወጻኢ ዝርከብ? ኣይዋ፣ ኣብ ህዝቢ ይኹን፣ እዚኣ ጽቡቕ ኣምጺኻያ ሕጂ። ኣብ ህዝቢ ይኹን፣ ኣብ ህዝብና፣ ኣብ ዓዲ ዘሎ፣ ኣብ ወጻኢ ዘሎ፣ እዚአን ትሽዓተ ብሄራት፣ እዚአን ሓደ ኢድ ኮይና፣ ሓደ ኢድ ኮይና፣ ኣብ ውሽጢ ዘለና፣ ወጻኢ ዘለና፣ ሓደ ኢድ ኮይና ዓድና ክንሓቁፍ፣ ዓድና ክንዕምር፣ ዓድና ክንሓቁፍ፣ ህዝብና ከምቲ ቀደም ኣብ ግዜ ቃልሲ ንተሓቋቆፎ ዝነበርና፣ ኣብ ግዜ ደገልቲ እዞም ጀጋኑ ደቅና ታሕትን ላዕልን ምሳና እንዳበሉ ዝነበሩ። ሕጂ ንሕና ህዝቢ ኤርትራ ብጣዕሚ ኣብ ውሽጥን ወጻእን ዘሎ ንዓዱ ክሓቁፍ፣ ንዓዱ ክዕምር፣ ንዓዱ ክምለስ፣ ዓድናሲ ልዕሊ ኩሉ ክትኸውን እዚኣ ብዙሕ ደለይቲ ኢና። ጽቡቕ። ብተፈላለየ ግጥሚ ትገብራ ነይርክን፣ ኣብ ማይ ነፍሒ እውን ዘቕረብክንኦ ነይሩ እሞ፣ እታ ናይ ትግርኛ ዶ እታ ግጥሚ ምስ መዕጸዊ ምኽንገብራ? ሓንቲ ወይ ኣስሚዕክናኒ ነይርክን እታ ግጥሚ። ተጋዳላይ ጅግና ሰውራዊ ይጋደል ንህዝቡ ንኩሉ ጨቋኒ ተሪር ልቡ፣ ድኻም ኣይእጉሞ ጎልጎል ደብሪ፣ ጥሜት ኣየጥቅዖ ጸሓይ ቁሪ፣ ጅግና ተጋዳላይ ዘይሓርቕ ዘይኩሪ፣ ካብ ሳሕል ጀሚሩ ጸላኢ ደርዒሙ ህዝቡ ሓቒፉ፣ እንሆ እንሆ ጅግና ረኣይዎ ኣብ ማእከል ኣስመራ መንዴርኡ ኣንበልቢሉ። ዓሽ፣ እንኳዕ ሓጎሰና፣ የቐንየልና ኣደይ ሓዋ ሓጂ፣ ዕድመን ጥዕናን ንምነየልክን። ሕጂ ደሓን ተሪፉ ዘሎ ታሪኽ እውን ስዒዳ፣ ርቕያ እውን ኣላ፣ ክውስኹልና እዮም ማለት እዩ። የቐንየልና። መርሓባ ኸይር። ሓራይ፣ ተጋዳሊት ስዒዳ፣ እንቋዕ ናብ 30 ዓመት ናጽነት ኣብጽሓና ኣብጽሓኪ። ሎሚ፣ 30 ዓመት ሓሊፉስ ታሪኽ ናይ ኣዴኺ፣ ናይ ስድራኹም ብዓቢኡ ኸኣ ነዘንቱ ኣለና እሞ፣ ነታ ህሞት ዶ ክትገልጽለይ? ኣደይ ሓዋ ናብ ሜዳ ምስ መጻ ብኻልእ ስርሐን ደቀን፣ ምስ ናፍቖትኩም ከለኹም ብዙሕ ግዜ ኣይሃባኹምን እሞ፣ ከመይ ምገለጽክያ ነዚኣ? እወ፣ ኣብ 86፣ ኣብ ሜዳ ኮለና እያ ትመጽእ። ሕጂ እተን ብምሉአን ኣዴታት ዝመጻ ምስ ደቀን ዳርጋ ሰሙን ገይረን። ኣዴና ድፋዓት በጺሓ፣ እንደገና ኣኼባ ነይሩ እዮቤልዩ ኣብኡ በጺሓ። ሽዑኡ ዳስ ተገይሩ ንሓንቲ ሰዓት ሪኣትና፣ ሓንቲ ሰዓት። ድሕሪ ሓንቲ ሰዓት ሽዑ ተበጊሳ። ሕጂ ኣነ ኦልሬዲ መምህር ኮይነ ዓብየ ገለ መለ ስለ ዝነበርኩ ብዙሕ ኣይተሰምዓንን። እቲ ምንኣሰይ ሓወይ ፋይድ ግን ቤት ትምህርቲ ሰውራ ስለ ዝነበረ፣ "ዋዛ ሰበይቲ ኣዴና ድያ?" ብለኒ። "ዋ ኣዴና፣ ወንተ ኮይና ዳ ገዲፋትና ዝኸይዳ ኣላ?" ገለ ብለኒ። ዋ፣ እንታ ሽሙ እቲ ግዜኣ ከዓ ተወዲኡ ኣብ ድፋዓት። ዋ፣ ንዓና ክትርእየና ደይ መጸስ ንድፋዓት ትርኢ ገለ ኢሉ ንብዓት ቆጻጺሩ። ኖ፣ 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 ደሓን ክትጸንሓና እያ ኢለ ሞሊቐ ንራሕባ መገዲ ሰዓት እያ። ሒዘ ይኸይድ ኩነታቱ ምስ ረኣኹ። ኣብኡ ተኸድና እተን ኣንስቲ ደቀን ሒዘን ኣብኣ ሓዲረን። ተሪፈን ካብኣ። ንሳ ግን ሒዛቶ ዝኸደት ጸብጻብ ናይ ድፋዓት ድዩ፣ ናይ ተኣኼባ ድዩ፣ ናይ ገለ ብምሉኡ ሒዛ ናበይ ከተርክብ? ንቤት ጽሕፈት ከተርክብ ትጎይላ። ከይዳ ምጽእ ተበልናስ፣ "እዋይ፣ እዛ ኣዴኹም ዕምራ ኣሕጸር። ሎሚ ለይቲ እንተትሓድር እንታይ ምኾነት ነይራ?" ገለ ኢለን ብሽኮቲ ዘሎ፣ ዋላ ካሪሜሎ ዘሎ፣ ጥሕንያ ዘሎ ገለ ሂበን ሰይደናና። ፋይል ሓወይ ግን እንታይ ይብለኒ? "ኪድ፣ እዚኣ ኣዴና ኣይኮነትን።" ገለ ኢሉ ናይ ብሓቂ ሓሪቑ፣ መገዲ ሰዓት ሒዘ ከይደ፣ መገዲ ሰዓት ካ ሒዘ ተመሊሰ። "ደሓን ኣጆኻ፣ እሳ ከምዚኣ እያ፣ ጸብጻብ ስለ ዝኾነ እያ፣ ሪኣትና እያ ኸዓ" ገለ ኢለ ኣተባቢዐ መቸም ገዲፈ ሽዑ። ሕጂ በዚኣ ንሳ ንታሽሙኣ ኣትያ። ሕጂ ካብቲ ስድራ ቤታ ንላዕሊ ናይ ብሓቂ ንገድልን ንኤርትራን እያ ተቐድም ነይራ። ሕጂ ብድሕሪኡ እውን ኣብዚ ምስ ኣተወት፣ ረሲዓትልካ ደኣ እምበር፣ ኣብዚ ምስ ኣተወት እውን ሓላፊት ናይ ሃማደአ ነይራ፣ ኣብቲ ምምሕዳር እውን ነይራ፣ እንደገና ኣብ ናይ ፖሊስ ነይራ፣ ኣብ ኩሉ እያ ትሳተፍ። ብምሉኡ ኣብዚ ዘይበጽሐቶ ነገር ኣይነበረን። ኣብዚ ናይ 98 ዝነበረ ወራራት፣ ካብዚኣ እንዳኸዱ ከለዉ ንታሽሙ ንወራራት ካብ ዓሰብ ሓዋ ይሓልፉ ኣለዉ፣ ይሓልፉ ኣለዉ ኢለን ዘይትርስዓኒ። ኣብዚኣ ይባ ነይሩ፣ መኣዲ ኢዶም ኣሕጺባቶም ሲ ካብቲኣ ክሽነ ከተምጽኣሎም። እሶም ኢዶም ተሓጺቦም፣ መሶብ ብምልእታ ሒዛ ንጽርግያ ወሪዳ፣ ዝረኣኻዮ ጽርግያ። ይጽበዩ ከኣ ደቁን ኣቦይን ኣብዚኣ ኮይኖም። እዛ ሰበይቲ እንታይ ረኺብዋ ኣብ ክሽነ እስከ ኺዱ ረእይዋ። እንተ ረኣኻ ቀደም ጽርግያ በጺሓ። ብምሉእ እቲ መኣዲ ዝነበረ ኣብጺሓቶ ኣብቲ መጽያ። እሂ ደኣ ተበልዋ፣ ሽዑ ከምዚኣ ኢሎም ይሓልፉ ነይሮም፣ ስሂበዮም ኣቦይ ሰሓቕ መይቱ። እንቋዕ ሃብክዮም ደሓን ዝኾነ ግበርልና ሕጂ። ገለ ኢልዋ። ሕጂ ናይ ብሓቂ ናይ ኣቦይ ምትብባዕ ላዕሊ እዩ ነይሩ። ኣብዚኣ ሕጂ ኣነ መጽእ ካብ ባጽዕ፣ ኣብዚኣ እንተ መጽየ በይኑ ጸንሓኒ። እሂ ደኣ ከይዳ ኣላ ኣኼባ። ሽዑ እንታይ ደኣ ገለ ኣነ እዚኣ መጽየ ደሓር ምጽእ ምስ በለት ገዲፋቶ ገለ ምሉእ መዓልቲ ምሽ ገዲፈኩም ዶ መግቢ ትብሎምን እያ። ኣሃ፣ ኣፋጥና፣ ዮም ከምዚ ጌርና፣ ከምዚ ጌርና፣ ሎም መዓልቲ ከምዚ ኢለ፣ ከምዚ ኢለ፣ ጽቡቕ ዶ ኢለ? ትብሎም። እወ፣ እዚኣ ጽቡቕ፣ ጽቡቕ ኢልክያ፣ እዚኣ ኸኣ ጌጋ ኢልኪ፣ ጽባሕ ከምዚ በልያ። ከም ስርዓት እረዳድኡ። ወይለይ፣ ኣነ እባ ኣብዚኣ ተጋግየ ነይረ፣ ኣብ መንጎኦም ኣይኣቱን እየ፣ ኣነ ሓሪቐ ጸኒሐ ስቕ እብል ሽዑ። ንሱ ክንዲ ዝቋየቓ ጽቡቕ ጌርኪ፣ ጽባሕ ከኣ ከምዚኣን ከምዚኣን በሊ። ሕጂ ናይ ብሓቂ ናይ ኣቦይ ተራ ዓቢ እዩ ነይሩ፣ ሳሉ እያ ኸማን። እምበር መን ሰበይቲ እያ ደኣ ደቃን ገዛኣን ገዲፋ ትኸይድ? ሳልኡ ግን ቀዳምነት ንሃገር ይህብ ስለ ዝነበረ፣ እንድሕር ኬድኪ ኪዲ ስርሒ። ኣክንዲ ኣበይ ኣምሲኺ ገለ፣ እዚኣን እዚኣን ንጽባሕ ከምዚኣ ግበርያ፣ እዚኣን እዚኣን ጽብቕቲ ነይራ፣ እዚኣን እዚኣን ብኸምዚኣ ባኻ ጌርክያ። ዋ፣ ገለ ኢልካ ንስኻ ስቕ ኢኻ ትብል። ሕጂ ናይ ብሓቂ ዓቢ ተራ ነይርዎ፣ ብነብሳ ከኣኒ ኣዝያ ሓያል ሰበይቲ እያ። ንገዛናስ ኣይንፈልጣ ኢና ንሕና። ዋላ ንሕና መጺና እውን ኣይንፈልጣ ኢና፣ ኣብ ኩሉ ስራሓት እያ ትሳተፍ። ንኣብነት ሕጂ ፖሊስ ምስ ኮነት ኣብ ታሕቲ ከለና፣ ሰብኡት ነይሮም ምስ ተባእሱ እንታይ ጌራ? ብገዛ ምስ ከልከልዋ እዞም ኣሕዋተይ ከይሃርሙዋ ኣብ መንጎኦም ብፍኒስትራ ወጽያ። ብፍኒስትራ ወጽያ ክትዓርቕ ኣብዛ ሃሪሞማ። እዚ ገጻ ብምሉእ ሓቢጡ። ኣነ ምስ መጻኹ ካብ ባጽዕ በዚ እንድያ ክትከይድ ከምዚኣ ኢላስ ሓቢጣ ገለሉኒ። ሕጂ ማዕረ ከምዚኣ ትሕልፍ ነይራ። ሕጂ ኣነ ፖሊስ ከለኹ እንዳተባእሱ ሱቕ ክብል ሱቕ ኣይብልን እየ ኣነ። ገለ ኢላ ሰብኡት እዮም ዓበይቲ። ሰብኡት ዘይተዓርቕዎም ኣብ መንጎኦም ኣትያ፣ ኣብ መንጎ ምስ ኣተወት ከኣ ተሃሪማ ማለት እዩ። ሕጂ ማዕረ ከምዚኣ ነይራ። ኣብ ብዙሕ ቦታታት ከይዳ ከኣ፣ ንታእሽሙ ንኣኼባታት ትኸይድ፣ ነዚ ገዛ ገዲፋ ኣብ ብዙሕ ቦታታት ትኸይድ፣ ኣብዚ እንደገና ኣኼባታት ትሳተፍ፣ ኣብ ናይ ሃማደአ መዓት ነገራት ኣብኡ ተመሓድር። ከምቲ ንሳ ዘይተማህረቶሲ ግርም እዩ ዝብለካ። ሓደ ዝተማህረ ከማን ከምኡ ኣይመሓድርን እዩ። ሕጂ ናይ ብሓቂ ናይ ኣዴና ኣደይ ኮይና ደኣ እምበር ታሽሙ ከይትብል ስሌማን ናይ ብሓቂ ናታ ተራ እዚ ገሊጽካ ከማን ኣይውዳእን እዩ። ብጣዕሚ፣ ሕጂ ብጣዕሚ። ናይ ብሓቂ እያ ተሐጉሰካ። ዋላ ኣብ ኣገልግሎት እውን ብምሉእ እዛ ገዛ ብጀካ ሓንቲ ቅድሚ ኣገልግሎት ተመርዓወት ብምልእታ ኣገልግሎትን ተጋደልትን እያ እዛ ገዛ። ግርም እዩ ዝብለካ። ብዝተረፈ እኮ ባዕላ ከዓ እዛ ካልኣይ ዙርያ ክትገልጸልካ እያ። ጽቡቕ። ኦኬ፣ ቴንክ ዩ። ኣብታ ናይ ናጽነት ከዓ ክኣትዉ ከለዉ ናብዚ፣ ናጽነት ምስ ተባህለ፣ ብሑቕ ትለውስ ነይራ፣ ኢዳ ብብሒቑ፣ እንደገና ጸባ ከዓኒ ኣብ ድስቲ ገዲፋቶ ጸባ ፈሲሱ። ንሳ ኢዳ ብብሒቑ ፖርሱዳን ሙሉእ ዜራ። እዚ ብሒቕ እኮ ትለውሶ ዝነበረ። ንዋ። ብብሒቑ ዕልል እንዳበለት ገለ ፖርሱዳን ሙሉእ ዜራ፣ መወዳእታ ኢድኪ ብሒቕ ኣለዎ። ገለ ኢሎም እቲ ጸባ ተመጸት፣ እቲ ናተን ብሒቕ ጤል በሊዓቶ። እቲ ጸባ ፈሲሱ፣ ሓዊ ጠፊኡ ገለ በለ። ናይ ብሓቂ ኢኻ ናጽነት ምስ መጸት እሞ ዳርጋ ጽልልቲ እያ ተቐይራ። ምኽንያቱ እንታይ ይብልኣ ነይረን? በዓል እስኽን ገለ ገለ ኣለዋ እንድዮ ኣብቲ ኣሽሙ ዘይነበራ፣ ርእስኽን ብጥርሑ ከሎ፣ እግርኽን ብጥርሑ ከሎ፣ ንሕና ኣብዚ እንዳተዛወርና ኢኽን ተኣሽሙ ክትኮና፣ ናጽነት ትበሃል ኣይትረኽባን ኢኽን ገለ እየን ዝብለአን ነይረን። እዛ ናጽነት ምስ መጸት ንኹሉ ኣገናዚባ ሕጂ ዳርጋ ናይ ብሓቂ እያ በቃ ከምዛ ጽልልቲ ብብሒቋ ምሉእ መዓልቲ እያ ክትኮልል ውዒላ። መወዳእታ ኢድኪ ብሒቕ ኣለዎ እቲ ሰበይቲ እንዳተባህለት እያ ንገዛ መጽያ። እዋ። ሕጂ ናይ ብሓቂ እቲ ኣንተወይ ርሳዕ ኣቢላታ እምበር ፍሉይ ተዘክሮ እዩ ዘሎ። ምስ ኣተወት ከማን ንባዕላ ዕልል እንዳበለት እዚ ኣስመራ ዋላ ኣብዚ ገለ ምሽ ኣለካ ናይ ብሓቂ እያ ኸላስ ነቲ ዝተቓለሰቶን ነቲ ትቃለሶ ዝነበረት ብምርኣያ ኣዝያ ላዕሊ ዝኾነ እዩ ተሰሚዕዋ። ብጣዕሚ። ከምኡ ስለ ዝኾነ እያ እውን ቀጺላ ኣብ ኩሉ መዳያታ ስጋብ ሕጂ፣ ሕጂ እያ ከማን ኣብ ገዛ ንሕና ዕርፊ ዓቢኺ ኢኺ ገለ እንዳበልና እምበር ክሳብ ሕጂ እያ ትሰርሕ ነይራ። ኣብ ኩሉ እዚ ጽፍሕታት ከዓ በጺሓቶ እያ። ብደረጃ ሓላፊት እያ ከዓ ክገርመካ ትሰርሕ ነይራ። ሕጂ ናይ ብሓቂ የሐጉሰካ እዩ። እሞኸ ዳርጋ፣ ፊደል ማራ ዘይቆጸርካ ገለ መለ ከምኡ ጌርካ ከተመሓድር ልዕሊ እዞም ፊደል ቆጺርና ንብል እያ ተመሓድር ነይራ። ኮንፊደንስ ሙሉእ ኩሉ በቃ ናይ ብሓቂ የሐጉሰካ እዩ ናይ ሓዋ ሓጂ ንበይኑ እዩ። ብጣዕሚ። ሕራይ እሞ ርቕያ፣ ናትኪ ኸኣ ልክዕ እቲ ጽልዋ ናይ ኣደይ ሓዋ እዛ ስድራ ካብ ተጋዳላይን ናብ ኣባል ሃገራዊ ኣገልግሎትን እያ። ኩልኹም እቶም ደቂ ኣቦ ኢድሪስ ማለት እዩ። እዚ ኸኣ እቲ ድፍኢትን ተራን ናይ ኣደይ ሓዋ ምዃኑ ፍሉጥ እዩ። ንስኺ፣ ካብ ነፋሲታ ቀዳመይቲ ኣባል ካልኣይ ዙርያ ኮይና ንሳዋ ዝኸደት እንኮ ጓል ኣንስተይቲ ኢኺ ካብዚኣ ካብ ነፋሲት እሞ ከመይ ነይሩ እቲ ኩነታት? እቲ ኩነታት መጀመርታ ካብ ሱዳን ዝመጸናሉ እንድዩ። ኣነ ሕጂ ክኸይድሲ ኣብ መዝገብ ኣይነበርኩን። እዛ ናይ ነፋሲት። ደሓር እቲ ሰብ ናይ ነገር ውላድ እንድዩ። ኣንሕናሲ ዋላ መሰለን ይትረፈና እምበር ደቅና ኣይንሰድድን ኢና ዝብል ዘረባ ካብ ኣልዓይተንን ሚሓባርን ነፋሲትን ተኣኪቦም ከምኡ ዘረባ ምስ ተሰምዐ፣ እሳ ኸኣ እንታይ ትብሎም? ተቓሊስና ኢና፣ ተሰንኪልና ኢና፣ መሰል የብልናንሲ ንምንታይ ትብሉ? ምስ በለቶም፣ ኣብታ ናይ መጠረሽታ ንዓይ ስመይ መዝጊቦምኒ። ከምኣ እንተ ኢላ ከኣ ጓላ ትኺድ። ኣነ ከኣ ኣይነበርኩን፣ ኣጋጣሚ ጊንዳዕ ነይረ። መጺኣ ወሲዳትኒ፣ ከምዚ ስለ ዝተመዝገብኪ ናይ ግድን ክትከዲ ኣለኪ ኢላትኒ። ኣነ ከኣኒ ከይደ ኣገልጊለ፣ ብሰላም ከኣ ተመሊሰ፣ ኣልሓምዱሊላህ። ኣበይ ኣገልጊልኪ? ኣበይ ኣነ፣ በፂ? መጀመርታ ሳዋ ወሪደ፣ ድሓር ኣብ ኦጋሮ ዝበሃል ቦታ ነይረ። ብድሕሪኡ እውን ናይ ወፍሪ፣ እዚ ናይ ወራራት ማለት? ወራራት ምስ መጸ፣ ንወርሒ እዩ ስለ ዝተባህለ ተሓጽየ ነይረ ሽዑ። ናይ ወርሒ እዩ ተባሂሉ፣ ስዒዳን ይማን ከኣኒ ናይ ግድን ክትከይድ ኣለዋ ኢለን ተቓዊመን ሰዲደናኒ። ብድሕሪኡ ከኣኒ ፍታሕ ተገይሩ፣ እዘን ተሓጽየን ዝነበራስ ይመለሳ ተባሂሉ፣ ኣነ ከኣ ተመሊሰ፣ ተመርዕየ፣ ሓዳረይ ገይረ። ሕጂ ከኣ፣ 34 ዙር ጓለይ ሰይደ ኣለኹ። ጽቡቕ ነገር እዩ። ሕጂ ኣብዚ ኣብ ሳዋ ኣላ ጓልኪ ሕጂ ማለት ሳዋ እዩ። ኣላ። ሳዋ ኣላ ጓልኪ። ኦ፣ ዓዲ ጽቡቕ ነገር እዩ ብጣዕሚ። ምትእስሳርሲ ደስ ዝብለካ ብጣዕሚ። ሕራይ፣ ርቕያ የቐንየልና። መርሓባ፣ ሽክራን። ጽቡቕ። ፈትዋ ዝነበርኩ ተራፊክ። ኣርባዕተ ጽርግያ ኮይኑ እዚ ተራፊክ ክዳኑ ተኸዲኑ በዚኣን፣ በዚኣ፣ በዚኣ፣ በዚኣ ክብል ማራ የቕንኣኒ ነይሩ። ከፍ ብል። ያ ረቢ ባዕልኻ ኣለኻ፣ እዛ ተራፊክሲ ኣብዛ ዓደይ ክትርእየኒ ብል ነይረ። ደሓር መጺና ምስ ኣተና፣ እዚ ሕጂ ናጽነት ምስ ኣተና፣ ኣብ ኣስመራ ተራፊክ ጸኒሑና፣ ኣርባዕተ ጽርግያ በዚኣን፣ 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 በዚኣን ክብል ምስ ረኣኽዎ፣ ሸብዓተ ዕልል ኢለ። ሸብዓተ ዕልል ኢለ፣ ከላስ ካብኣ እኒኦ ተሓጒሰ። እቲ ትራፊክ ሽዑ እንታይ ኮይነን ክብል እዩ? ኩሉ ሰብ እንታይ ኮይነን ኢሉ። እወ፣ ዓደን ረኺበን፣ ዓደን ረኺበን። ትራፊክ ከምዚ ክብል ከሎ ኣብቲ በር ሱዳን ኮፍ እብል፣ ዋላ እንዲ ኹዳር ክኸይድ ከለኹ ኮፍ ኢለ ይርእዮ። በዚኣን ከዋፍር፣ በዚ ከዋፍር። ስለዚ በቃ እዚኣስ ኣብ ዓደይ ክሪኣ ደልያ። በዚ ከዋፍር፣ በዚ ከዋፍር፣ ዋይ ያ ረብል ዓለሚን፣ እዚኣሲ ኣብ ዓደይ ኣርእየኒ ብል ቀንእ፣ ቀንእ ማራ። ሕጂ ኣብ ኣስመራ ምስ መጻና ተራፊክ ኣርባዕተ ጽርግያ ጸኒሑና፣ ከምቲ ክዳኖም ተኸዲኑ በዝን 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 ክብል፣ እዚኣሲ ማራ ሓጒሳተን ሸብዓተ ዕልል ኢለ። በቃ ጽቡቕ። ሕራይ እምበኣርከስ ዝኸበርኩም ተኸታተልቲ መደብና፣ ምስ ስድራ ቤት እንዳ ኣቦ ኢድሪስ ፋይድ ከምኡ እውን ኣደይ ሓዋ ሓጂ፣ ን30 ዓመት ንድሕሪት ተመሊስና ንተራን ኣበርክቶን ደቂ ኣንስትዮ ኣብ ሰውራ ከምኡ እውን ብፍላይ ስድራ ኣደይ ሓዋ ካብ እን ጀሚሩ ናብ ውላደን ናብ ውላድ ውላደን ዝኸደ፣ ብጣዕሚ ዝምስገን ታሪኽ ወይ ከዓ ዝድነቕ ታሪኽ እዩ ዘለወን። ርሑስ ቅንያት ናጽነት ይግበረልና። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ስለ ምክትታልኩም ደጊምና ነመስግን። ሰላም። ሎሚ እውን ድሕሪ ናይ 45 ዓመታት ቃልስን 30 ዓመታት ናጽነትን መኸተን እውን ቃልሳ ምስ ደቃን ደቂ ደቃን ትቕጽል ኣላ። በዓል ቤታ ኣቶ እድሪስ ፋይድ ኣብ 2010 ብሕማም ምስ ዓረፈ፣ ሓላፍነት ኣቦን ኣደን ተሰኪማ ካብ ሃገራዊ ዕማም ድሕር ኣይበለትን። እታ ኣብ 1976 ካብ ማይ ሓባር ተሓዚላ ዝወጸትን ኣብ 1995 ኣብ ካልኣይ ዙርያ ሃገራዊ ኣገልግሎት ሳዋ ዝወረደት ርቕያ፣ ኣገልግሎታ ፈጺማ፣ ወራራት ወያነ መኪታ፣ ሎሚ ኣብ መበል 34 ዙርያ ሃገራዊ ኣገልግሎት በኹሪ ጓላ መዋህብ እብራሂም ሰዲዳ ኣላ። እቲ ኣብ ደብዓት ሳሕል ዝተወልደ እስማዒል ብራውን ሃገራዊ ግቡኡ ድሕሪ ምፍጻም ሓዳር መስሪቱ ኣቦ ክልተ ውሉዳት ኮይኑ። እቶም ኣብ ሱዳን ዝተወልዱ ሓምድን ነጃትን እውን ተመራሪሖም ሃገራዊ ግቡኦም ብምፍጻም፣ ሓምድ ሎሚ ዘበን ተመርዕዩ ኣብ መንግስታዊ ጋራጃት ዓሻ ጎልጎል ተመዲቡ ይሰርሕ ኣሎ። ነጃት ድማ ኣብ ነፋሲት ሓኪም ኣላ። እቶም ክልተ ዕባይ ቤት ትምህርቲ ሰውራ ተጋደልቲ ማለት ስዒዳን ፋይድን እውን ናብ ሚኒስትሪ ትምህርትን ሚኒስትሪ ጥዕናን ተመዲቦም ይሰርሑ ኣለዉ። እታ ቅድሚ ምእዋጅ ሃገራዊ ኣገልግሎት ዝተመርዓወት ፋጥና ድማ ሰለስተ ደቃ ናብ ሳዋ ኣፋንያ ሎሚ ከም መምሃራን፣ ሓካይምን ተምሃሮ ኮለጅን ኮይኖም ኣለዉ። ብኸምዚ ድማ እታ ኣብ ስደትን ሜዳን ፋሕ ኢላ ከርተት ትብል ዝነበረት ስድራ ቤት ኣቦይ እድሪስ ብሳላ ናጽነት ተኣኻኺባ ገና ሃገራዊ ግቡኣ ተሰላስል ኣላ። እታ ካብ ስድራይ ሃገረይ ዝበለት ኣደ ድማ ብደቃን ደቂ ደቃን ማሚቋ ገና ንዝተረፈ ሃገራዊ ጉዕዞኣ ንምቕጻል ብሓቦን ትብዓትን ትምርሽ ኣላ። ዕድመን ጥዕናን ይሃባ ጓል ሓጂ ገሸሽ።